ላዕለዋይ መራሒ ኢራን ኣያቶላ ዓሊ ካሜኔይ ብነፈርቲ ውግእ ኣሜሪካን እስራኤልን ከም ዝተቐተለ መንግስታዊት ማዕከን ዜና ኢራን ሓቢራ ብሞት ዝላዕለዋይ ሓላፊ ኣብ ኢራን ናይ 40 መዓልታት ናይ ሓዘን መዓልታት ተኣውጅሎም ኣብዚ ሓለፈ እዋን ፕሬዚደንት ኣሜሪካ ዶናልድ ትራምፕ ንላዕለዋይ መራሒ ኢራን ኣያቶላ ዓሊ ካሜኔይ ንምቕንጻል እስራኤል ዘቕረበቶ ውጥን ከም ዝነፀጎ ይንገር። ንቀዳማይ ሚኒስትር እስራኤል ቤንጃሚን ኔታንያሁ እቲ ከም ቀንዲ ስጋት ህላወ ዝቁፀር መደበራት ኒውክለር ምዕናው እኹል ኣይኮነን ወታደራዊ መጥቃዕቲ እስራኤል ስዒቡ ለውጢ ስርዓት ክመጽእ እዩ ዝደሊ ንምዃኑ እዚ ዕላማ ኣሜሪካን እስራኤልን ኮይኑ ዘሎ ላዕለዋይ መንፈሳዊ መራሒ ኣያቶላ ዓሊ ካሜኔይ መን እዮም? ኣያቶላ ዓሊ ካሜኔይ ድሕሪ 1979 እስላማዊ ሰውራ ካልኣይ ላዕለዋይ መራሒ እቲ ሃገር ዝኾነ እዩ። ካብ 1989 ጀሚሩ ድማ ኣብ ዝለዓለ ሓላፍነት ይርከብ። ኢራናውያን መንእሰያት ብዘይክኡ ካሊእ ዝዓበየ መራሒ ኣይፈልጡን። ንሱ ኣብ ዓንኬል እቲ ኣዝዩ ሕልኽልኽ ዝበለ ሕምብርቲ ስልጣን ኮፍ ኢሉ ይርከብ። ዝኾነ ህዝባዊ ፖሊሲ ከጽድቕን ክነጽግን ዝኽእል ገባርን ሓዳግን ጥራይ ኣይኮነን። ንሑጽያት መራሕቲ ብኢደ ወነኑ ከቕምጥን ከልዕልን ዝኽእል ስልጣን ኣለዎም። ከም ላዕለዋይ መራሒ ሃገርን ዋና ኣዛዚ ሰራዊትን ንኮር ሓለዋ ሰውራ ኢራን ዘጠቓለለ ንሱ ዝውስኖን ዝሕዞን መርገፂ ናይ መወዳእታ እዩ። እዚ ላዕለዋይ መራሒ ኢራን ኣብታ ካልእቲ ዝዓበየት ከተማ እታ ሃገር ዝኾነት መሻድ ብ1969 እዩ ተወሊዱ። ንሱ ካብቶም 8 ውልዳት ዘፍረየት ሃይማኖታዊ ስድራ ቤት ሓደ ኮይኑ ኣቦ ኢማም እቲ ኣብ ኢራን ዓብላሊ ዝኾነ ሽዓ እስልምና እዩ ነይሩ። ትምህርቱ ብመጽናዕቲ ቁርኣን ዝተዓብለለ እዩ። ኣብ 11 ዓመት ዕድሚኡ ድማ ኢማም ክኸውን በቂዑ። ግን ልክዕ ከምቶም ካልኦት መራሕቲ ሃይማኖት ስርሑ ማዕረ ፖለቲካዊ መንፈሳዊ እውን እዩ ነይሩ። እቲ ተዛሪቡ ዘስምዕ ዝበሃል ካሜኔይ ምስ ነቐፍቲ ናይቲ ኣብ መወዳእታ ብእስላማዊ ሰውራ ዝተዓለወ ንጉስ ሻህ ኢራን ተጸምቢሩ ንዓመታት ኣብ ትሕተ ምድሪ ወይ ኣብ ተሪር ቤት ማእሰርቲ ተሓይሩ ነይሩ። 6 ግዜ ብምስጢራዊ ፖሊስ ተኣሲሩ ብስቅያትን ውሽጣዊ ሕራንን ተሳቒዩ። ዳሕራይ ግን ካሜኔይ ኣብ 1979 ፕሬዚደንት ኮይኑ ተመሪጹ። ቀጺሉ ነቲ ኣብ 1989 ኣብ መበል 86 ዓመቱ ዝሞተ ኣያቶላ ካሜኔይ ተካኣይ ኮይኑ ተመሪጹ። ዓሊ ካሜኔይ ሳሕቲ ናብ ወፃኢ ሃገራት ዝኸይድ ኮይኑ ምስ በዓልቲ ቤቱ ኣብ ማእኸላይ ቴህራን ኣብ ዝርከብ ቀጽሪ ተኸቢሩ ይነብር። ጀርዲንን ግጥምን ከም ዘስተማቐረ ይንገረሉ። ኣብ እዋን ቁልዕነቱ ሽጋራ ብምትካኽ እዩ ዝፍለጥ። እዚ ድማ ንሓደ ኣብ ኢራን ዝርከብ ሃይማኖታዊ ሰብ ነውሪ እዩ። ኣብ 1980ታት ኣብ ዝተገበረ ፈተነ ቅትለት የማናይ ኢዱ ስለተወቅዐ ኣይጥቀመላን እዩ። ንሱ በዓልቲ ቤቱ መንሱረ ኮጃስተህ ፓከርዛንን 6 ቆልዑ ኣፍርዮም 4 ወዳትን 2 ወልድን። ስድራ ቤት ካሜኔይ ኣብ ቅድሚ ህዝቢ ይኹን ኣብ መራኸቢ ብዙሃን ሳሕቲ ዝረኣዩ ኮይኖም ብዛዕባ ውልቃዊ ህይወት ደቁ ብዙሕ ንጹር ሓበሬታ የለን። ካብ 4 ደቁ ግን እቲ ካልኣይ ሞጅታባ ብጽልውን ኣብ ውሽጣዊ ዓንኬል ኣቦኡ ብዝፃወቶ ርእይ ቴህራን ኣዝዩ ፍሉጥ እዩ። ሞጅታባ ኣብቲ ደቂ ላዕለወ ሰበስልጣን እስላማዊት ሪፓብሊክ ዝመሃርሉ ኣብ ቴህራን ዝርከብ ካልኣይ ደረጃ ቤት ትምህርቲ ኣላቪዩ ተማሂሩ። ጽልዋ ሞጅታባ ካብ ምፋረቕ 2000ታት ጀሚሩ ኣብ ፖለቲካዊ ዓውዲ ዝያዳ ርእዩ እናኾነ መጺኡ። ንሱ ኣብቲ ብ2004 ድሕሪ ዝተኻየደ ኣካታዒ ፕረዚደንታዊ መረፃ ካብቶም ሕፁያት ሓደ ንመሐሙዲ ኣሕማዲ ነጃድ ንምድጋፍ ብድሕሪ መጋረጃ ኢዱ እትዩ ተባሂሉ ይኽሰስ። ካብ 2010ታት ጀሚሩ ኣብ እስላማዊት ሪፓብሊክ ካብ ዘለዉ ሓያላት ውልቀ ሰባት ሓደ እዩ። ካሜኔይ ዝትክእ ሕፁ ተባሂሉ ድማ ይሕመም። ገለ ወግዓውያን ምንጭታት ግና ነዚ ጸብጻባት ይነጽግዎም። ዓሊ ካሜኔይ ከም ሓደ ንጉስ ንወዱ ብቐጥታ ዝፋን ክሕልፍ ዘይኽእል እኳ እንተኾነ ሞጅታባ ላዕለዋይ ሓላፊ ቤት ጽሕፈቱ ኮይኑ ኣብ ተሪር ዓንኬላት ኣቦኡ ርእዩ ስልጣን ኣለዎ። ሙስጠፋ ካሜኔይ በኹርታ ስድራ እዩ። በዓልቲ ቤቱ ድማ ጓል ዓዚዞላ ኮሽባግት ዝተባሃለ ተሪር ዓቀባዊ ኢማም እያ። ክልቲኦም ሙስጠፋን ሞጅታባን ኣብ 1980ታት ኣብ ዝነበረ ኩናት ኢራንን ኢራቅን ኣብ ቅድመ ግንባር መሪሖም ኣገልጊሎም እዮም። ሳልሳይ ወዲ ዓሊ ካሜኔይ መስዑድ ኮይኑ ኣብ 1972 ተወሊዱ። ንሱ ድማ ምስ ጓል ሙሕሰን ካራዚ ዝተባሃለ ምስ ዓቀባዊ ማሕበር መምህራን ዝተኣሳሰር ፍሉጥ ኢማም ተመሪዑ። መስዑድ ካሜኔይ ካብ ፖለቲካ ሪሒቑ ፀንሐ ኮይኑ ብዛዕባኡ ብዕሊ ዝፍለጥ ውሕድ እዩ። ቅድሚ ሕጂ ነቲ ስራሓት ኣቦኡ ዝከታተልን ናይ ኣያቶላህ ካሜኔይ ከም ቀንዲ ማእኸል ፕሮፓጋንዳ ኮይኑ ዝሰርሕን ቤት ጽሕፈት ይመርሕ ነይሩ። ታሪክ ህይወት ኣቦኡን ተዘክሮታቱን ናይ ምስናድ ሓላፍነት እውን ተሰኪሙሎ። እቲ ሕሳስ ልደ ወዱ ሜይሳም ኣብ 1977 ተወሊዱ። ከምቶም 3 ዓበይቲ ኣሕዋቱ ንሱ እውን ኢማም እዩ። ስም ኣብ ህዝቢ ዘይፍለጥ በዓልቲ ቤቱ ጓልቲ ሰውራ 1979 ብገንዘብ ብምድጋፍ ዝፍለጥ ሃብታምን ጸላውን ነጋዳይ ማሕሙድ ላችያን እያ። ሜይሳም ኣብ ቤት ጽሕፈት ምዕቃብን ምሕታምን ስራሓት ኣቦኦም ምስ ሓዉ መስዑድ ኮይኑ እዩ ዝሰርሕ። ብዛዕባ ዋልድ ደቂ ካሜኔይ ብህዝቢ ዝፍለጥ ብዙሕ ነገር የለን። ቡሽራን ሁዳን እተን ዝነኣሳ ኣባላት እታ ስድራ ቤት ኮይነን ክልቲአን ድሕሪ ለውጢ 1979 ዝተወለዳ እየን። ቡሽራ ኣብ 1980 ዝተወለደት ኮይና ምስ መሐመድ ጃዋድ መሐመዲ ጎልፓያጋኒ ዝተባሃለ ወዲ ጉላም ሑሴን መሐመድ ጎልፓያጋኒ ዝተባሃለ ተመርዓ። እዛ
ዘቦ ሰብኣያ ማለት ሓሙኣ ኣብ ቤት ጽሕፈት ካቢነ ሓለቓ ስታፍ እዮም ካብ ደቀት መራሕታ ዝንኣሰት ሁዳ ኮይና ብ1981 እያ ተወሊዳ ንሳ ድማ ምስ ኣብ ዩኒቨርሲቲ ኢማም ሳድቅ መምህር ዝኾነ መስባሕ አልሆዳ ባግሪካኒ ተመርዓ ኣብ ኤርትራ ነቶም ኣብ ርሑቕ ገጠራት ሰልችና ከይበሉ ዜጋታቶም ኣብ ምህናፅ ዝርከቡ መንእሰያት መምህራን ንምሕጋዝ ኣብ ዝሰርሕሉ ቦታታት ሓድሽ መንበሪ ኣባይቲ ይህነፀሎም ምህላው ተገሊጹ። ሚኒስተር ትምህርቲ ካብ ሃገራዊ ምሕዝነት ትምህርትን ዩኒሴፍን ብዝረኸቦ ሓገዝ መሰረት ኣብ ርሑቕ ከባቢታት ኤርትራን ዝርከቡ መምህራን መነባብሮም ንምምሕያሽ ኣብ ትሕዝቶታት ዘለዎን ሃገራት ትምህርቲ ንምዕባል ዓሊሙ ዝሰርሕ ዝዓበየ ኣህጉራዊ ምወላ ዘለዎ ትካል ግሎባል ፓርትነርሽፕ ፎር ኤዱኬሽን ኣብ ዘውፅኦ ጸብጻብ ኣፍሊጦም እቲ መርበብ ኣብ ጸብጻቡ ኣብ ዞባ ዓንሰባ ንኡስ ዞባ ሓመልማሎ እትርከብ ናይ መባእታን ማእኸላይን ደረጃ ቤት ትምህርቲ በያን ቅድሚ ሕጂ መሰረታዊ ኣገልግሎት ዝጎደሎ ኮይኑ ዜጋታቶም ኣብ ምህናፅ ብትግሃት ንዘገልግሉ መምህራን እቲ ቤት ትምህርቲ ኣብ ምዛም ዝርከብ ሓድሽ ናይ መንበሪ ኣባይቲ ከም ዝተዳለወሎም ኣፍሊጦም እዚ ብፍርቂ ደቂ ኣንስትዮ ዝርከቦ ን160 መምህራን ተጠቀምቲ ዝገብር ተበግሶም 2020-2026 ትካል ግሎባል ፓርትነርሽፕ ፎር ኤዱኬሽን ጽቡቕ ውፅኢት ምምሃርን ምስትምሃርን ንምርካብ ዝውጥን ውሕስነት መምህራን ንምምሕያሽ ዝዓለመ ከም ዝኾነ ድማ ኣረድዮም። ኣብ መባእታን ማእኸላይን ደረጃ ቤት ትምህርቲ በያን ዝርከባ 5 መንእሰያት መምህራን ደቂ ኣንስትዮ ከም ኣብነት ዝጠቐሰ እቲ ትካል ብዘለዎን ሓበራዊ ናይ ስራሕን ዕለታዊ ናብራን ምድጋፍ ብፍሉይ ዝነኣድ ምዃኑ እቲ ትካል ኣብ ጸብጻቡ ጠቒሱ። እቲ ሃገራዊ ፕሮጀክት ቅድሚ ሕጂ ዝነበረ ሓገዝ ትካል ግሎባል ፓርትነርሽፕ ፎር ኤዱኬሽን ዝህነፅ ዘሎ ኮይኑ ን$11.8 ሚልዮን ናይ ስርዓተ ትምህርቲ ለውጢ ሓገዝ 2024-2027 ናይ $5.9 ሚልዮን ናይ ደቂ ኣንስትዮ ኣዋህድቲ ሓገዝ 2025-2028 ከምኡውን ኣብ ምሕጋዝ ስርዓት 2024-2027 ዝውዕል 2.2 ሚልዮን ዘጠቓልሉ ገንዘባዊ ምወላ ኩሎም ብሓገዝ ዩኒሴፍ ዝተተግበሩ ከም ዝኾኑ ብዝርዝር ጸብጻብ እቲ ትካል ገሊጾም። እዚ ተበግሶ ምስ ሃገራዊ ቀዳምነታት ኤርትራ ዝሰማማዕ ኮይኑ ንሓለፍቲ ሚኒስተር ትምህርቲ ኤርትራ ብምጥቃስ ዝገለጸ ትካል ግሎባል ፓርትነርሽፕ ፎር ኤዱኬሽን ንኩሎም ህጻናት ኤርትራ ብፍላይ ድማ ኣብ ትሑት ኣገልግሎት ኣብ ዝርከቡ ማሕበረኮም ጽፈት ዘለዎ መሰረታዊ ምምሃርን ምስትምሃርን ንምርግጋእ ዝዓለመ ምዃኑ ኣረድዩ። ኤርትራ ኣብ ሕርሻ ፕሮጀክታት ምኽዛን ማይ ምግፋፍ ዓሳ ከምኡውን ኮማዊ ንጥፈታት ንነዊሕ ጸንሕ ወፍሪ ድልድል ስርዓተ ምግቢ ሃኒፃ ከም ዘላ ተገሊጾም። ኤርትራ ንጽላት ሕርሻን ዓሳን ብፍላይ ዝግበር ኣመጋግባን ከምኡውን ኣብ ገዛ ርእሱ ዝተመርኮሰ ልምዓታዊ ስትራቴጂ ኣቢላ ዳግማይ መሰረታዊ ቅርጺ ከም ዘትሓዘቶ ተገሊጾም። ኤርትራ ድሮ ኣብ ምፍራይ ምግቢ ርእሳ ዝኻልት ሃገር ኮይና ምህላዋን እዚ ድማ ናይ ነዊሕ ግዜ ውጥን ጽንዓት ዘለዎ ወፍሪ ሓያል ተሳትፎ ሕብረተሰብ ዘንጸባርቕ ከም ዝኾነን መርበብ ሬፕ ሲቢኮ ናብ ዓምድታቱ ገሊጾም። ኤርትራ ካብ 1991 ጀሚራ ንምዕቃብ ሓመድ ዝሕሉን ንብድሆታት ክሊማ ምጽዋር ዘመሓይሽን ዘላቕን ተፈጥሮኣዊ ኣገባብ ሕርሻ ምህርቲ ፍረታትን ኣሕምልትን ብኣግኡ ከም ዝዓበየቶ ዝገለጸት ጽሑፍ ኤርትራ ዓመት ሓንሳብ ብዝናብ ንዝርከብ ማይ ንምዕቃብ ልዕሊ 950 ዲጋታት ብምህናጽ ንሕርሻን መስኖን ሕርሻ ሃገርና ካብ ድርቂ ንምክልኻል ምስራሓ ጠቒሶም። እዚ ሃገራዊ ዕማም ምስ ፕሮጀክታት ሓይሊ ኤሌክትሪክ ገጠር ተደሚሮም ሕርሻ ዘመናዊ ንምግባርን ንምድልዳልን ከም ዝሓገዘ ብተወሳኺ ኣረድዮም። ኤርትራ ሃገራት እስካንዲኔቭያ ቅድሚና ምምስራሕ ሰደድን ምስፍሕፋሕን ከመይ ከም ዘማዕበለዎ ብዝመሳሰል ኣገባብ ኣብ ሕርሻን መሰረታዊ ልምዓትን ኣቓልብ ህይወት ትሰርሕ ከም ዘላ ገሊጾም። እቲ ጽሑፍ ኢንዳስትሪ ምግፋፍ ዓሳ ኤርትራ ኣብ 2025-2026 ብ73 ሚእታዊት ከም ዝዓበየ እዚ ማለት ኣስታት 400,000 ቶን በፂሑ ከም ዘሎ ብምጥቃስ ኣብ ትሕተ ቅርፂ ብምምሕያሽ እቲ ዓውዲ ካብ ንኣሽቱ ምግፋፍ ዓሳ ናብ ንግዳዊ ምህርቲ ብምስጋር ቀረብን ሰደድን ውሽጢ ዓዲ ይዕቢ ከም ዘሎ ገሊጾም። ኣብ መወዳእታ ኤርትራ ፕሮጀክታት ምኽዛን ማይ ምግፋፍ ዓሳ ከምኡውን ምሕጋዝ ማሕበረኮም ንነዊሕ እዋን ጸንሕ ወፍሪ ድልድል ስርዓተ ምግቢ ሃኒፃ ከም ዘላ ዝገለጸት ጽሑፍ ብውጥንን ተወፋይነትን ህዝቢ ኤርትራ ብምግቢ ርእስኻ ምኽኣልን ሃገራዊ ናጽነትን ከም ዝከኣል ጻዕርታቱ ይሕብር ክብል ገሊጹ። ቀዳማይ ሚኒስትር ኢትዮጵያ ኣብ መንጎ ክልቲአን ሃገራት ንዘሎ ዝምድና ንምድንፋዕ ወግዓዊ ስራሕ ምብጻሕ ንኽፍጽም ናብታ ብዘይካ ንሸመታ ጽዋር ብኻሊእ ምክንያት ምብጻሕ መራሕቲ ሃገር ዘይፍጸመላ ሃገረ ኣዘርባይጃን ጌሹ ክትብል ኣዲስ ስታንዳርድ ኣብ ናይ 26 ለካቲት ፈነው ኣቃሊሓ ምንባራ ዝፍለጥ ኮይኑ ንመገሽኡ ዝተፈላለዩ ትንተነታት ይወሃብ ምህላው ገሊጻ።
أتركب وجن كلتيوم هاجرات عم مسفح بوليتيكاون قطعون مديات كم زمايتون عم كفال حبراو تمكرو قديات كلمة ودبلوماسي كدنفوع كم استمايتو يوم سجلتو استفلا تنتجن أزي عمون جزن هاجرات زجبرو مجلتي نهزبا وركبات كوينو زيادة أطوار مش ما استجبر ركم يوم سجلتو ጋዜጠኛ መሳይ መኮነን ኣብ ናይ ፌስቡክ ማሕበራዊ ሚድያ ዘስፈሮ ጽሑፍ ከም ዝበሎ ኣብይ ኣሕመድ ቅድሚ ሕጂ ብተደጋጋሚ ኣጽዋር ይሽምት ከም ዝነበረን ቅድሚ ሓደ ዓመት ዋንነቱ ናይ ኢትዮጵያ ዝነበረ ካብ ኣዘርባይጃን ሓያሎ ከቢድ ኣጽዋር ብመራኸብቲ ጻዕይን ብማእኸላይ ባሕር ክሓልፍ እንከሎ ብመንግስቲ ኤርትራ ከም ዝተወረሰ ካፒተናት እተን መራኸብ ግና ብምርዳእ ከም ዝተፈትሑ ሓቢሩ ኣብዚ ሕጂ እዋን ልዑል ሕፅረት ኣጽዋር ኣጋጢምዎ ከም ዘሎ ዝገለጸት ሓበሬታ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ናብ ኣዘርባይጃን ዝገበሮ ጉዕዞ ኣጽዋር ንምርካብ ኮይኑ ንምልማንዲ ንምሽማት ግን ዝተፈለጠ ከም ዘየለ ይሕብር ሰራዊት ሱዳን ድሮን ሓምሺሾም ሓይልታት ጸረ ምክልኻል ሱዳን ንሓንቲ ስትራቴጂካዊ ሰብኣሉ ነፋሪት RSF ኣብ ምብራቕ ከተማ አልዓቤድ ተኪሶም ኣውዲቖማ ፖለቲካውያን ሓይልታትን ምንቅስቓሳትን ኢትዮጵያ ሕወሓት ፋኖ ኦነግን ዓፋርን ኣዲስ ኣበባ ንምእታው ጽቡቕ ምቅርራብ ኣለዋ ስርዓት ብልጽግና ዝተዋህቦ ግዜ ኣኺሉ እዩ ብኩሉ መኣዝን ክህጀም እዩ